ኢራን ሎሚ ለይቲ ንመጀመርያ ግዜ ኣብ ቀንዲ ማእከል ምርምር ኒውክለር እስራኤል መጥቃዕቲ ፈጺማ ኣላ። እዚ ኻኒ ኩናት ካብ ዝጅምር ንድሓር እቲ ዓበ ስጋት ዝፈጠረ ኮይኑ ኣሎ። በዚ ምኽንያት ድማ ኣብ መላእ እስራኤል ትምህርቲ እውን ተቋሪጹ ኣሎ። ብሚኒስትሪ ትምህርቲ ዝወፀ ሓበሬታ እውን ክንርኢ ኢና። እዚ ሓደገኛ ዝኾነ መጥቃዕቲ ኣብ ማእከል ምርምር ኒውክለር ክልቲአን ሃገራት ዝተገብረ መጥቃዕትታት ብዓለም ደረጃ ዓበ ስጋት ፈጢሩ ኣሎ። ብዛዕባ ዝወፁ ዝተፈላለዩ ሓበሬታት ክንርኢ ኢና። ብጀካ እዚ ንወጥሪ ኤርትራን ኢትዮጵያን ዘጋድድ ዘሎ ሰብ ዝሰርሖ ብልሒ ዝምልከት እውን ክንርኢ ኢና። ክሳብ መወዳእታ ምሳይ ጽንሑ ሎማዓንቲ ከም ትሪእዎ ዘለኹም ፍልይ ዝበለት ኢንትሮ ገይረ ኣለኹ ወይ መእተው ገይረ ኣለኹ ማለት እዩ። ስለዚ ሎማዓንቲ ኣብ ምምራፅ ክትሕግዙን ኢኹም። እዛ ትሪእዋ ዘለኹም ኢንትሮ ኣብ መዓልታዊ ዘቕርቦ ሓበሬታት ክትቀመላ ወሲነ ኣለኹ ማለት እዩ። ከመይ ትርእይዎ ሓሳብኩም ኣብ ኮመንት ክጽበየኩም እየ። ግበራ ይትግበራ ዝብል ወይ ከዓ የስ ኦር ኖ ኢልኩም ክትጽሕፉ ትኽእሉ ኢኹም። ብሓፈሻ ግን እዛ ትሪእዋ ዘለኹም ፊሊ ዴይሊ ትብል ዘላ ነቲ መዓልታዊ ነቕርቦ ሓበሬታት መእተዊ ክትከውን እያ ማለት እዩ። ወይ ከዓ ነቲ መዓልታዊ ደምፅልኩም ዜናታት መእተዊ ክትከውን እያ። ስለዚ ርእይቶኹም ብዛዕባ እዛ ኢንትሮ ኣብ ኮመንት ክጽበየ ሳብ መወዳእታ ምሳይ ጽንሑ። ኢራን ኣብ ቀንዲ ማእከል ምርምር ኒውክለር እስራኤል መጥቃዕቲ ፈጺማ። ባላስቲክ ሚሳይል ኢራን ብቐዳም ኣጋምሸት ኣብ ከባቢ ከተማታት ደቡባዊ እስራኤል ዲሞናን ኣራድን ዝርከባ ቀንዲ ማእከላት ምርምር ኒውክለር እስራኤል መጥቃዕቲ ከም ዝፈጸማ ተገሊጹ። ኣብቲ ከባቢ መጥቃዕቲ ክፍጸም እዚ ንፈለማ እዋን እዩ። ኣብ ክልቲአን ከተማታት ኣስታት 100 ሰባት ከም ዝቆሰሉ ጸብጸባት ይሕብሩ። ኣብ ኣራድ ብውሕዱ 10 ህንጻታት ከም ዝተሃሰዩ ገሊኦም ድማ ኣብ ኣጋ ምፍራስ ከም ዘለዉ ተገሊጹ ኣሎ። ኣብ ዲሞና ድማ ሓደ ህንጻ ብቐጥታ ተሃሪሙ ጉጅለ ቀዳማይ ረድኤት ብ10ታት ዝቑጸሩ ሰባት ከም ዘድሓኑን ብዙሓት ከም ዝቆሰሉን ተዛሪቦም። ሰራዊት እስራኤል ስርዓት ምክልኻል ኣየሩ ነዘን ከተማታት ዝሃረማ ሚሳይላት ክዓክተን ከም ዘይከኣለ ብምርግጋጽ ይኹን እምበር እቲ መማዕበሊ ኒውክሌር ዝኾነ ይኹን ጉድኣት ከም ዘይወረዶ ገሊጹ ኣሎ። ቴሄራን እቲ ኣብ ልዕሊ ዲሞና ዝተፈጸመ መጥቃዕቲ እቲ ኣቐዲሙ ብቐዳም ንግሆ ኣብ ልዕሊ ትካል ምዕባለ ኒውክሌር ኢራን ናታንዝ ዝተፈጸመ መጥቃዕቲ ቀጥታዊ ምላሽ ምዃኑ ገሊጻ። መጥቃዕቲ ናታንዝ መንግስቲ ማዕከን ዜና ኢራን እቲ ናታንዝ ኮምፕሌክስ ብሓበራዊ መጥቃዕቲ ነፈርቲ ኣሜሪካን እስራኤልን ከም ዝተሃረመ ጸብጺበን። እቲ መጥቃዕቲ ድሕሪ 28 ለካቲት እቲ መማዕበሊ ኒውክሌር ኢራን ዕላማ ክኸውን እዚ ንራብዓይ ግዜ እዩ ነይሩ። ድሕርቲ ኣብ እስራኤል ዝተፈጸመ መጥቃዕቲ ኣብ መላእ እስራኤል ብኣካል ዝወሃብ ትምህርቲ ከም ዝተሰረዘ ተገሊጹ። ኣብ እስራኤል ንሰንበትን ሶኒን ክካየድ ተመዲቡ ዝነበረ ኩሉ ብኣካል ዝወሃብ ትምህርቲ ከም ዝተሰረዘ ሚኒስትሪ ትምህርቲ እስራኤል ገሊጹ። ዮአቭ ኪሽ ኣብ ኤክስ ከም ዘርግሖ ብመንጽርቲ ብቐዳም ምሸት ኣብ ዲሞናን ኣራድን ዝተፈጸመ መጥቃዕቲ ሚሳይላት ንዝቕጽሉ 2 መዓልታት ፍሉይ ትምህርቲ ሓዊሱ ዝኾነ ይኹን ብኣካል ዝወሃብ ትምህርቲ ከም ዘይካየድ እዩ ገሊጹ ዘሎ። ኪሽ ወሲኹ ቅድሚ ሰሉስ ሓድሽ ናይ ኩናት ገምጋም ክካየድ ብምዃኑ ብኣካል ትምህርቲ ክጅመር ድዩ ኣይጅመርን ሽዑ ከም ዝውሰን እዩ ገሊጹ ዘሎ። ድሕሪ መጥቃዕቲ ፕረዚደንት ኣሜሪካ ዶናልድ ትራምፕ መጻወቦ ሆርሞዝ ቅድሚ 48 ሰዓታት እንተዘይተኸፊቱ ኣሜሪካ ንመመንጨዊ ሓይሊ ኤሌክትሪክ ኢራን ክትድምስሶ ምዃና ይገሊጹ። እዚ ኣብ ትሩዝ ሶሻል ዝጸሓፎ ጽሑፍ ልክዕ 48 ሰዓታት ናይ ግዜ ገደብ ኣቐሚጡ ከም ዘሎ እቲ ስትራቴጂካዊ መስመር ካብ ስጋት ናጻ እንተዘይኮይኑ ሰራዊት ኣሜሪካ ንመመንጨዊ ሓይሊ ኤሌክትሪክ ኢራን ክሃርሙ ድሉው ኮይኑ ከም ዘሎ ይሓቢሩ። መጀመርታውን ካብቲ ዝዓበየ ክጅምር ምዃኑ እዩ ሓቢሩ ዘሎ። ድሕርቲ ብቐዳም ንግሆ ኣብ ኢራን ዝተፈጸመ ናይ ኒውክለር መጥቃዕቲ ወተሃደራዊ ስጉምቲ ደው ክብል ናይ ሕቡራት ሃገራት ተቆጻጻሪ ኒውክለር ተማሕጺኑ። ድሕሪ ኢራን ብቐዳም ንግሆ ኣብ ልዕሊ መማዕበሊ ኒውክሌር ናታንዝ መጥቃዕቲ ከም ዝተፈጸመ ድሕሪ ምግላጻ ኩሎም ወገናት ናይ ግጭት ዝኾነ ይኹን ኒውክሌራዊ ሓደጋ ንምውጋድ ኣብ ወተሃደራዊ ስጉምቲ ክቁጠቡ ተማሕጺኑ። ኣህጉራዊ ኤጀንሲ ኣቶሚክ ጸዓት ኣብ መርበብ ሓበሬቱ ኣብ ዘውፅኦ መግለጺ ኣብ ሓደ ናይ ኢራን ኒውክሌር ሳይት ሎሚ መጥቃዕቲ ከም ዝተፈጸመ ኣብ ቴሄራን ሓበሬታ ከም ዝበጽሖ ገሊጹ። ኣብቲ ቦታ ዝኾነ ይኹን ጨረርታ ኣይተራእየን። እቲ ትካል ነዚ ምርምር ከም ዘለውን ሓቢሩ ኣሎ። ዋና ዳይሬክተር ናይቲ ትካል ራፋኤል ግሮሲ ወሲኹ ዝኾነ ይኹን ኒውክሌራዊ ሓደጋ ንምውጋድ ወተሃደራዊ ተኽሲ ደው ክብል ተደጊምና ንገልጽ ኢሉ። ኢራን ትማሊ ቀዳም ንግሆ ነቲ ኣብ ናታንዝ ዝርከብ ሓደ ካብቶም ቀንዲ መማዕበሊ ኒውክሌር መጥቃዕቲ ከም ዝተፈጸሞ ኣፍሊጣ ነይራ። እቲ ሓደ ካብቶም ኣብ ትሕቲ መሬት ዝርከቡ ትካላት ኒውክሌር ኢራን ዝኾነ ቦታ ኣብ ዝሓለፈ ወርሒ ሓምለ ብኣሜሪካ ከም ዝተሃረመ እውን ይፍለጥ። ቴሄራን ነቲ ኒውክሌራዊ ኣጽዋር ትሰርሓላ ዝብል ክሲ ብምንጻግ ኒውክሌራዊ መደባ ሙሉእ ብምሉእ ንሰላም መዓላ ዝዓለመ ምዃኑ እያ ትገልጽ። ይኹን እምበር ኢራን ዩራኒየም ናብ 60 ሚእታዊት ኣማዕቢላቶላ። እዚ ማለት ድማ ካብቲ ንኹናት ዘድሊ 90 ሚእታዊት ደረጃ ዝቐረበ እዩ። እዚ ኩናት ምጅማሩ 2 መዓልታት ዋሽንግተንን ቴሄራንን ብዛዕባ ኒውክሌር ፕሮግራም ኢራን ይዛረባ ምንባረን ዝፍለጥ እዩ።
بسب سرحو بالحيز سرحو مسلتات نخوينات إثيوبيان إيرتران ندادي يوسخلو خمزلو تغليسو أب مونغو إثيوبيان إيرتران زلو وتهدرا وطري إنا تقاددا بزغرل زلوان بارتيفيشال انتليجنس ويبما بسب سرحو بالحي زفترو مسلتات كومون فيديوتات بإنترنت تسألئي يقاددو خمزلو زي أفريكا ريبورتر غليسو أب ورحة كم 2023 جميرو قدام مستر أبي أحمد بترجاجامي بزعبا أفدق بحري زملكتني إثيوبيا خلوا له قبل بترجاجامي كجلس السنة خوينو زي دما بإنترنت بتنك أفتقالاتن مسلتاتن اتنقرات يقوها هركم زلو يحبر بفلاي دما بارتيفيشال انتليجنس ويدما بسب سرحو بالحي زي تفترو مسلتات وتادرو عبللا وغنوم نمسألن نتقنقنتي مرحتي نمورادن زي علم خوينو نوق دما قلطفن وصيتاون كم زخوني زملكت زوم تنقسقسن درق مسلتات أبوش تسعاتات بأمايتا شحت تملكت زرخبو خوينوم بفرحن حركانن زملؤو مسلتاتن رئيتوتاتن يوهابوم لعل 80,000 ناي فيسبوك تقاتلت زلو إثيوبياوي إلياس كبده زتبهله كم تانكتات نابودب عصب كأتوا زرئي اتوغينات بقلطوفه كمي كم زودان زي قلصو نأوارح بي اي زي فترو مسلتات كزرقح سنيحو نسون AFP بزهابو حبريتا هاقراو قزات إثيوبيا خصفحفح نهاقراو سراويت كداخم زفتونو دما كقوم كم زللو كوان تقلصه AI جن نحكي خمزة الموتو كومون نعمس نبور كم زقبروي تأمينو إلياس كبده نز تحسطات نمفتار كم جيميناي تشات GPT نزعمسولو ناصع مدرخات كومون كليديو إديتر سوفتوير كم زتكامي غليصو قدم حجي كم زعينة تمساسالي ناي أونلاين جيتشتات نابو كوينا تاسعيبو كوانتا نبره ازيقن بعبيو AI كم زوكس عب يونيفرسيتي أوسلو زركب كيلا تروفل غليصو سبات نستفبر خمسلتات ناي بحق مخانو كأمنون كلو نحق أن يقطعن فرحن سألن يقواه ريبل عب AI وطاي بناي حاسود صحوفات ناي فيسبوك عب كوينات تقراي عب تراخم الزنا بروز فلت كوينو إثيوبيا بديجيتالاو تمرتين بابن صحفن درت بمخانو عب زغرب أوان عب علم لغو إيكونومي فورم زي تخايدة ديجيتالاو كلت إندكس كاب 149 هاجرات إثيوبيا مبل 112 درجة حيزات ركب እቶም ቪዲዮታት ኣብ መብዛሕትኡ እዋን ካብ ኩነት ዝረሓቑ እኳ እንትኾኑ ስምዒታትን ምላሽን ናይቶም ተዓዘብቲ ግን ኣዝዩ ሓያል ምዃኑ ክኢላ ናይ ሰብ ስርሖ ብልሒ ዘ ኣፍሪካን ሪፖርተርስ ገሊጹ ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪድዮ ኤዲቲንግ ግራፊክ ዲዛይን ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ ቀንዴል.com